ሕራይ፣ ክቡራት ተዓዘብትና ተመሊስናኩም ኣለና። ኣብ ፊልም እውን ሰሪሕካ ነርካ መስለኒ፣ ኤዲት ጌርካ ነርካ። ኣዎ። እንታይ ይበሃል ኣብተን ፊልምታት? ፊልም እውን ብዓቕመይ ፈቲነ ነይረ፣ ሰለስተ ፊልም ማለት እዩ። ግን ከምቲ ዝደልዮ ኣነ ውፅኢት ኣይመዝገብኩን። ንዓይ ከውፃኒ ዝኽእላ ፊልም እውን ኣይረኸብኩን ማለት እዩ። ግን እተን ዘፍረኽወን ሓንቲ ናይ ግደይ ገብረታቴዎስ ኣብ 2013 ዓመተ ምህረት እዚ ተኾሊ፣ ኣይኩለኔ ትብል ኣርእስቲ ዝረሲዐ ነይረ። ብድሕሪኡ ኣብ 2014 ኣይ ቲንክ ወይ 15 ሓንቲ ውርርድ ትብል ናይ ኣሕመድ ዝበሃል ማለት እዩ። ሳልሰይቲ ከዓ ሄል ናብ ጉዕዛ ትብል ሰላም ሽማ ደራሲታ ንእሽቶ እያ። እዚአን ብዓቕመይ ፈቲነ ነይረ ማለት እዩ። ሕራይ፣ እዛ ውርርድ እኳ ርእየያ ነይረ መስለኒ። ኣዎ። እዛ ሄለን ኣብ ጉዕዛኣ ግን ጌጋ ክላለያ ኣይሰማዕኽዋን። ከመይ እያ እሳ? ሄለን ኣብ ጉዕዛ ብዙሕ ፀገማት ነይርዋ እዩ ክስራሕ ከለኻ መጀመርታ። ኣነ እውን ብዙሕ ግዜ ሒዘያ እየ፣ ከም ዝድለ ኣይኮነትን። ምስ ተዘርግሐት እውን ብዙሕ ኣይተራእየትን ማለት እዩ። ካብ መጀመርታ ብዙሕ ፀገማት ስለ ዝነበራ ማለት እዩ። እታ ቀዳመይቲ ግን ኣይተዘርግሐትን ጠቕላላ፣ እታ ኣይኩለኔ ትብል ናይ ግደይ ገብረታቴዎስ። ኦኬ። ኣይተዘርግሐትን ዘላ ማለት እዩ። ውርርድ ግን ተራእያ፣ ፈልጦ ማለት እዩ። እወ፣ ጽቡቕ ፊድባክ ከማን ረኺባ ነይራ መስለኒ እዛ ውርርድ። ያ፣ ደሓን። ሕራይ ቢንያም፣ ካብ ደርፍን ካብቲ ፊልምን ስራሕ ኣየን ደስ ዝብለካ ንዓኻ ወይ ኣየናይ ከ ይኸብድ? ንዓይ ክሊፕ ክሰርሕ ይቐለኒ፣ ክሊፕ ክትሰርሕ ኸ ይኸብድ። ኣዎ። ምኽንያቱ ኣብ 5 ደቂቕ ሲ ተሕልፎ መልእኽቲ ማለት እዩ። ዳይሬክተር ጽሒፉ የምጻልካ፣ ካሜራማን ይስእለልካ፣ ተዋሳእቲ ይስእለልካ፣ ደራፋይ ይደርፍ፣ ሙዚቀኛታት ገለ ካብ ደረጃ መወዳእታ ናብ ኤዲተር ትመጽእ ማለት እዩ። ሕጂ ብዙሕ ሓላፍነት ሒዝካ ኢኻ ትሰርሕ ከም ኤዲተር እንድሕር ኮንካ ማለት እዩ። ናይ ኩሉ ሰብ ብምጥቕላል ውጽኢት ሲ ኣባኻ እዩ። ሕጂ ንስኻ ከተጸብቓን ከተኽፍኣን ትኽእል ኤዲተር ማለት እዩ። ኤዲተርስ ካልኣይ ዳይሬክተር ማለት እዩ። ዳይሬክተር ብዛዕባ ክሊፕ ምስ ኣለወልካስ ፋይናላይዝ ትገብሮ ንስኻ ማለት እዩ። ሕጂ ፉቴጅ ኣለካ፣ ልዕሊ ሰዓት ገለ ዝኸውን ስእሊ ኣሎ ማለት እዩ። ብውሕዱ ማለት እዩ፣ ብሚኒመም ማለት እዩ። ሰዓትን ፈረቓን። ኣነ ካብ ዝሰራሕኩ፣ ካብ ዝመፀኒ ዝነበረ ውሕዱ ተባሂሉ ናይ ሰዓትን ፈረቓን መፀኒ ነይሩ። ኣዎ። ሕጂ ንሰዓትን ፈረቓን ስእሊ መሪፅካ ካብቲ ሓደ ናብቲ ሓደ ነቲ ስምዒታት ሓሊኻ ንሰብ ብዝርድኦ መልክዕ ክትሰርሖ፣ ኣብኡ ዘሎ ስእልታት ክትመርፅ ገለ ኣይተዘራብ፣ ኣሸግር ተብል እያ። ግን እንተ ደኣ ነቲ ስራሕ ተወፊኻሉ ናተይ ኢልካ እንተሒዝካዮ ገለ ግን ዋላ ሓንቲ ሽግር የብሉን። ሕጂ ግዜ ከተሕፅር ከለኻ ካብ ብዙሕ ማለት ከተሕፅር ከለኻ ይኸብድ። ኣብ ሙቪ ግን ነቲ ዘሎ ዝርርብ ድዩ እቲ ኮንቨርሴሽን ዝግበር ነገራት ግዜ ወዘልካ እዩ። ንዕኡ ኢኻ ከተላግቦ። ተደሊኻ ግዜ ከተጥፍኦ ትኽእል፣ ተደሊኻ ከተሕፅሮ ትኽእል። ስለዚ ብዛዕባ ናይ ሙቪ ተኾይኑ ደሓን ኮይኑ ይስምዓኒ ንዓይ ማለት እዩ። ግን ሙቪ ኸዓ ሞር ታይም የድልዮ ማለት እዩ፣ ሞር ስምዒታት ከዓ የድልዮ። ግን ደህለኸካ ግን ኣብ ክሊፕ እዩ። ናይ ሙቪስ ደሓን እዩ ብናተይ ወገን ማለት እዩ። ሕራይ ቢንያም፣ ማለት ከምዚ ክትዕለኒ ዝጸናሕካ ብምሉኡ ከባቢ 200 ስራሕ ሰሪሐ ክትብለኒ ከለኻ፣ ኣይ ሆፕ ድማ ካብዚ ዝበልጽ ስራሕ ብሕጂ ክንጽበ። ኣብ ሰዓታት ናይ ስራሕ ዝነበረ ማለት እዩ። ሕጂ ብዙሕ ንሰምዕ ኢና ኣብዚ ናይ ዓድና ደረፍቲ ሲ ወይ እዞም ኤዲተራት ገለ መለስ ቁሩብ ኣብ ገንዘብ ኣብቲ ባጀት ይበኣሱ እዮም ወይ ቁሩብ ጸገማት ፍጠር እዩ ገለ መለ ከም ዝበልኩኻ ሓወይ ሓፍተይ እናተባሃልካ ስለ ትኸይድ ሲ ኣዎ። ኣብዚ ከመይ ተማቕርሕዎ ነይርኩም? ብኣኻ እውን ከመይ ነይሩ? እወ፣ ብዛዕባ ናይ ሒሳብ ተኾይኑ ኣነ ክሳብ ሕጂ ዝዓግበሉ ክፍሊት ተኸፊለ ኣይፈልጥን እየ። ምኽንያቱስ ብሓንጎልካ ብዙሕ ነገራት ኣፍሲስካ ገለ ትሰርሖ ንሪኦ ኢና ዝስራሕ ነገር፣ ግን ክንደይ ይኽፈሉ ገለ ትፈልጦ ኢኻ ብኻልኦት ሃገራት ክትሪኦ ከለኻ ማለት እዩ። ግን ኣብ ኤርትራ ግን ምስቲ ዘለካ ኢኻ ትኸይድ ዓቕሚ። ኣዎ። ስለዚ ምስቲ ዘሎ ዓቕሚ ያ ጽቡቕ ኣለኻ። ግን ብዓይኒ ሓቂ እንተመጺኻ እቲ ክፍሊት ክፍሊት ኣይኮነን። ግን ምሻሎ እንተ ደኣ ድሌት ኣለካ ወይ ፍቕሪ ኣለካ ኮይና ኣብቲ ስራሕ ወይ ኣብቲ ስነ ጥበብ ገለ ግድን ኢኻ ሳክሪፋይስ ትገብር ብነብስኻ ማለት እዩ። ሕጂ ኣነ ኸዓ እቲ ንዓይ ዘድልየኒ ነገር ምሽ ሎሚ ኣለኻ ጽባሕ የለኻ፣ ግን ሓደ ነባሪ ዝኾነ ታሪኽ ተዘካሪ ዝኾነ ነገራት ሰሪሕካ ወይ ኣፍሪኻ ክትለዓል ከለኻ ገለ ደስ ይብለኒ። ምኽንያቱ ቅድሜና ዝሓለፉ ኣርቲስት ብሽሞም ድዩ ወላ ብፍርያቶም ድዩ ገለ ከተድንቖ ከለኻስ ደስ ይብለካ ምሽ ንሓደ ብሓፈሻስ ታሪክ ንክትገድፍ እሱ ናተይ ዕላማ ማለት እዩ። ፕላስ በቲ ኣነ ዝደልዮ ነገር ከዓ ንኸፍሪ ማለት እዩ። ሕጂ ብዛዕባ እዚ ናይ ሕሳብ ገለ ግን ከምዚ ኣቕድም ኣቢለ ዝተዛረብኮ ሞርሲ ኣብቲ ስራሕ እየ ፎካስ ትገብር ነይረ። ግን ገንዘብ ኣይተኸፈልኩን። ግን ሰብ ሓግዘን እንተኢሉ እንታይ ክገብሮ ይኽእል? ሓግዘን እንተኢልካስ ሓግዘኒ። ብሓይሊ ምፃእ ክትብሎ ኣይትኽእልን። ዘለዎ ሒዙ መፂእካ እንድሕር ዝሰርሕ ኮይኑ ሲ ኖ ወሲኽካ ምፅእ ክትብሎ ኣይትኽእልን። ካበይ የምፅእ? እቲ ኩሉ ፀገማት ምስቲ ዝነበርናዮ ማለት እዩ። ሕጂ ኣርባሒ ስለ ዘይኮነ ንዖም ንዓኻ ኸ ኣርባሒ ክትብል ገንዘብ ክትዋሃብካ ኣይትኽእልን ኢኻ። እዚ ታትካ ማለት እዩ። ኦኬ፣ ኣነ ብኸመይ ድየ ሓተካ መስለካ? ኣብዚ ናይ ወፃኢ ሃገራት ክንርኢ ከለና ኤዲተር ወይ ገለ ክበሃል ከሎስ ቁሩብ ርብሕ ዝበለ ገንዘብ እዩ ዝረክብ። ዋላ ነቲ ዕለታዊ ህይወቱ ክመርሕ ዝኽእል ዝኾነ ባጀት እዩ ዘለዎ። ስለዚ ኣብ ናይ ሃገርና ግን ቁሩብ ክስታይ ኮይኑ ስለ ዝስማዓኒ ሓቲተካ። ወከም ትበልካ እዩ። ምሽ፣ የለንን እቲ ክፍሊት ሓቂ ምዝራብ ግን በተን ዘለዋኻ ኸ ክትነብር ትኽእል ኢኻ እተን ትረኽበን። ንዓኻ ደገድሰካስ እቲ ናትካ መንገድታት ናይ ህይወት ትነብረሉ እምበር ላዕሊ ላዕሊ ጠሚትካ በቲ ቁሩብ ትወስዶ ክትከይድ ኣይትኽእልን ኢኻ። ያ፣ ያ። ማለት እቲ ከም ዝበልካዮ እቲ ምትሕጋዝ እውን ባህርና እንዲ እዋ። ባህልና ስለ ዝኾነ ከዓ ንዕኡ ጎሲስና ክንሓልፍ ኣይንደልን ኢና። ኣይትኽእልን ኢኻ። ስለዚ ሲ ኣነ እውን ብነብሰይ ኮ ሓገዝ ክደሊ፣ ሓገዝ እንተደሊ ንኣብነት ዝኾነ ነገር እንድሕር ኣልዩንስ ክሓቶም እየ። የሕሊፈ እንተፀኒሐ ጥራይ ሰብ ክሕግዘኒ ዝኽእል እምበር እንተ ዳ ደይሕለፍኩሉ ንዓ ከምዚ ኮይነ ኣለኹ ኢለ ንሓደ ደራፋይ ንሓደ ዝኾነ ምሳይ ኣብቲ ናተይ ዓውዲ ናይ ስነ ጥበብ ዝነጥፍ ሰብ ከምዚ ኣጋጢሙኒ ኣሎ ሓግዘኒ እንታይ ኢለዮ ኣነ እንድሕር ሓለፋ ደይገብር እንተኮይነ ክመፀኒ ይክእል እዩ። ስለዚ ንስኻ ተሕልፎ ነገራት ብዓቕምኻስ ሓሊፉ ፀናሕካ እሞ ኣብ ንስኻ ትሓተሉ ተሸጊርካ ከዓ ትረኽቦ ማለት እዩ። ስለዚስ፣ ምሕጋዝ እውን ሓደ ርእሱ ዝኸኣለ ዓስቢ ኣለዎ። ሓዳይ፣ ቁሩብ ካብቲ ስነ ጥበባዊ ህይወት ውፅእ ክንብል ኢና። ማለት ቢንያም መን እዩ? ወይ ከዓ እቲ ናትካ ፍቕራዊ ህይወት ከመይ ይመስል? በዓል ሓዳር ዲኻ ወይ ሕፁይ ዲኻ ወይ ምርዑው ዲኻ? ክሳብ ሕጂ እኮ ዋላ ሓንቲ ከምዚ ምሻሎ ሲንግል እየ ዘለኹ። ኣብ ፍቕራዊ ህይወት ገለ ኣይጀመርኩን ዘለኹ። ሕራይ ቢንያም፣ ይቕሬታ ውልቃዊ ሕቶታት ብምሕታተይ ማለት እዩ። ካብኡ ቀፂለ ድማ፣ ኣብ ስደት ኢኻ ነርካ ማለት እዩ። ኣብዛ ዓዲ ካብ ትኣቱ ክንደይ ጌርካ ኣለኻ እሞ መጀመርታ? ካብ ኤርትራ ካብ ዝወፅእ ዓመትን ወርሕን፣ ኖ፣ ኖ፣ ዓመትን ክልተ ሰሙንን ኮይኑ ኣሎ። ናብዛ ዓዲ ካብ ዝኣቱ ከዓ ብሓፈሻ ማለት ካብ ጥልያን ረጊፀ ናብ ስዊዝ ካብ ዝመፀ ከዓ ክልተ ወርሒ ኮይኑ ጠቕላላ ማለት እዩ። ኦኬ። ሕራይ፣ ኣነ ድማ ብሽመይን ብሽም ተዓዘብትን፣ እንኳዕ ብደሓን ኣተኻ ክብለካ ደሊ ማለት እዩ። ሕጂ እቲ ህይወት ካብ ሊብያ ዝነበረ ክሳብ እዚስ ከመይ ነይሩ? ማለት ኣብ ሊብያ ንሰብዑ ዋላ ንብዝመፀኽዎ ማለት እዩ ብዙሕ መስገደላት ብዙሕ ሽግራት ኢና ንሓልፍ እሞ ሕጂ ቁሩብ፣ ካብቲ ዝሓለፍካዮስ ቁሩብ ወስድ ትብለና። ናይ ሊብያ ዝነውሕ ስደተይ ኣብ ሊብያ እዩ ኮይኑ ዘሎ ተመዝጊቡ ክሳብ ሰዓት እዚ ማለት እዩ። ልዕሊ ሰበይ ገይረ ይብልኒ፣ ሰበይ እውን ተቐሚጠ ኣይብሎኒ። ኣብ ሊብያ ሸውዓተ ወርሒ ተቐሚጠ ማለት እዩ። ጠቕላላ ካብ ካርቱም ተበጊሰ እታ ናይ መወዳእታ ግዜ ንሊብያ ክወፀ ኩላስ ሸውዓተ ወርሒ ማለት እዩ። ከቢድ እዩ፣ ከቢድ እዩ። እቶም ከማይ ዝሓለፉን እቶም ዘለውን እቶም ምሳይ ዝመፁን ይፈልጥዎ እዮም። ዝበዝሕ ሰብ ስለ ዝሓለፈ ንዓና ቁሩብ ፍልይ ተብላ ኩነታት ኣይጠዓመን ስለ ዝነበረ እቲ ክንብገሰሉ ንኽእል ግዜ ኣይተበገስናን። ነዊሕ እቲ ግዜ ማለት እዩ። መንፅር ናቱ ከዓ ያ ትበልዖ ነገር የለን፣ ገለ ብሕማማት ትቃላዕ ኢኻ። ግን ኩሉ ግዜ ፈጣሪ ኣሚኑ ዝብገስ ዋላ ሓንቲ መኻለፍ ኣይገጥሞን እዩ። ትዕወት ኢኻ። ፈጣሪ ከዓ ሓጊዝና ኩሉ ከም ሰናይ ፈቃዱ ኮይኑ ማለት እዩ። ብሰላም ከዓ ከም ሰብ ከዓ ትኽኢለ ማለት እዩ። ሕጂ እቲ ህይወት ናይ ዓድናን ናይዚ ዓድን፣ ከመይ እቲ ትፅቢት ከመይ ነይሩ? ማለት ኩላትና ክንመፅእ ከለና መጀመርታስ እቲ ብርእስና ዘሎ ሓሳብን እቲ ባይታ ዘሎ፣ ርድኢትን በበይኑ ስለ ዝኾነ ከመይ ንዓኻ ኸ ከመይ ፀኒሕካ ከም ቢንያም መጠን ማለት እዩ? ኣብዘን ዝገበርኩን ክልተ ወርሒ ዘይመልኣ ግዜ ማለት እዩ። ኩሉ ግዜ ሓቂ ምዝራብ፣ ዓድኻ ይሓይሽ። ምኽንያቱ ሓደ ቋንቋ ትዛረብ፣ ሓደ ብሓደ ትዓቢ፣ ሓደ ዓይነት ባህሪ ኣለካ፣ ካብ ብንእሽተኻ ክትፋለጥ ብዙሕ ነገር ኣሎ። እሱ ይበልፅ። ግን ኣብዚ መፂና ማለት ጥዑም ኣሎ ኢልካ እንዲኻ ትሓስብ ናብዚ ክትመጽእ ከለኻ፣ ግን ኩሉ ግዜ ጽቡቕካ የለን ማለት እዩ። ኣይ ከም ትጽቢትን ኣሎ ክሳብ እዚ። ኣይ ሆፕ ሕጂ በቲ ኣነ ንዓይ ይሕሸኒ ኢለ መንገዲ መጽየ ስለ ዘለኹ፣ በቲ ኣነ ዝደልዮ ክኸደለይ ከዓ ተስፋ ይገብር ማለት እዩ። ኣይ ሆፕ ጽቡቕ ምጅማር ክኾነልካ ድማ Thank you. ተስፋ ይገብር። ካልእ ድማ እንታይ ክብል ደልየ፣ ሕጂ ቢንያም፣ ንኤሮጳ መጺኻ ኣለኻ ማለት፣ ሓደ ከማኻ ዝኣመሰሉ ሰባት ክትኮስሮም ኣዝዩ ክብድ ዝበለ ኮይኑ ይስምዓኒ ማለት እዩ። እቲ ናይ ዓድና ስነ ጥበብ እንዳማዕበለ፣ እንዳዛየደ ኣብ ዝኸደሉ ዘሎ ደረጃ ስለ ዘሎ፣ በዓል ንስኹም ክትጠፍእዎም፣ ቁሩብ፣ ከምዚ ዘሕዝን ኮይኑ ይስምዓኒ ንዓይ። ሕጂ ንዓኻ ካባኻስ ቢንያም፣ ከም ቢንያምስ እንታይ ኢና ክንጽበ? ማለት ኣብቲ ስነ ጥበባዊ ነገርሲ እንታይ ኢና ክንጽበ? ክሳብ ሕጂ እኮ ኣነ ከምዚ ምሽ ኣሎ፣ ኣፍርየ ኣይብልኒ፣ ከምዚ ንዓይ ማለት እዩ። ብውሽጠይ ኣነ ዝዛረቦ ማለት እዩ። ንዓይ ሲ ከምዚ እዚ ፈርዩ ገለ ኢሉ ሰብ ከምዚ ጽቡቕ ስራሕ ሰሪሕካ ገለ ክብለኒ ከሎ ገለ፣ ኦኬ፣ ሞራላዊ ዝኾነ ሓገዝ እዩ፣ ብጣዕሚ ጽቡቕ እዩ፣ ደስ ዝብለኒ። ግን፣ ከምቲ ኣነ ዝደልዮ ገለ ግን ኣየፍረኹን ኣለኹ። ጃስት ፈቲነ እየ ዘለኹ። ስቲል እውን ክፍትን እየ። ክፍትን እየ ክሳብቲ ናይ መወዳእታ ማለት እዩ። ናይ ኤርትራ ነገር ተወዲኡ እዩ። ሕጂ ብሰዓት እዚ ብዛዕባ ኣብዚ ዝኾንካ ነቲ ሞያ ምስቲ ዘሎ ኩነታት፣ ምስቲ ዘሎ ግዜ ከመይ ትቕጽሎ እዩ እቲ ሓሳብ። ሓሳብ ዘሎ ማለት እዩ። እቲ ዝነበረ ኣብ ኤርትራ ነካይዶ ዝነበርና ገለ ኸኣ ኣብዚ ክድገም ይደልየ እየ። በቲ ኣነ፣ በቲ ዘለኒ ዓቕሚ ማለት እዩ። ጽቡቕ ነገሩ ናይ ኤርትራ ሰብ ይውፈ፣ ምሻለ ሙሉእ ግዜኻ ናብኡ ከተድህብ ትኽእል ኢኻ። ከም ተገዲስካ ክትሰርሕ ትኽእል ኢኻ። ሰብ ዘለዎ ናብኡ ደስ ይብለካ እዩ። ብጣዕሚ ግዱሳት እዮም ኩሉ ሰብ ማለት እዩ። ነቲ ፍቕሪ ስነ ጥበብ ኣሎ። ዋላ ኢቭን እውን ኣብዚ ኣሎ። ሕጂ ኣብዚ ኸኣ በቲ ኣነ ዘለኒ ዓቕሚ ግድን በቲ ኣብ ኤዲት ከይተሓጸርኩ ኣብ ስእሊ እውን ካልእ ኣነ ክገብሮ ዝኽእል ነገራት እንተ ደኣ ኣሎ ኮይኑ ክፍትነሉ እየ፣ ክጽዕረሉ እየ፣ ክሳብ ዘሎ ኸኣ ክቃለሰሉ እየ ማለት እዩ። እሺ፣ ኣብዚ ኤሮጳ ማለት እዩ ብዝያዳ፣ ብዙሕ ደርፍታት ወፂኡ። ኣዎ። ሕጂ ኣነ ከማን ዝረኣኽዎ ኣሎ ማለት እቶም ኣብዚ ደርፊ ዝሰርሑ ማለት እዩ። ከምዚ ጀመርቲ፣ ተመክሮ ዝወሓዶም ዋላ ኣብቲ ኤዲት ትርኢ ኢኻ እሞ፣ ሕጂ ንስኻ ብትዕዝብትኻስ ነዚ ከመይ ክትብሎ ትኽእል ወይ እንታይ ትገልጾ? ማለት ንስኻ ከ እንታይ ሓገዝ ክትህቦ ትደሊ? ኩላትና ብኸምዚ እንዲና ጀሚርና። ሕጂ ሓደ ክጅምር ከሎ ከተነኣእሶ ገለ የብልካን ማለት እዩ። ኣነ ዝበጻሕክዎ ደረጃ የለን። ካባይ ዝዓብዩ ኤዲተራት ኣለዉ፣ ካሜራማን ኣለዉ፣ ኩሎም። ኣነ ትሕቲ ሰብ እየ። ክጅምሩ ከለዉ ድሌት ኣለዎም፣ ይርዳእኒ እዩ። ምሽ ኣሎ ብዙሕ ነገር ስለ ሕጂ ድሌት ኣሎ ከምዚ፣ ነቲ ተውፅኦ ወፃኢታት ምሽ ኣሎ ረብሓ ዘይብልካ ነገር ኣውፂኻ ንኹሉ ሰብ ከፊልካ ሽዑ፣ እቲ ናይ ደራፋይ ድሌት ምዃን ኣሎ። ሕጂ ኣነ ብወገናይ እንታይ ድብል ሓሳብ ኣለኒ፣ ንዝኾነ ዝመፅእ ደራፋይ ይኹን ገለ ከምዚ ካብ ክትውንጅሎ ወይ ከምዚ ይሰሚዕ ብዙሕ ነገር፣ ኣነ እውን፣ ርእይቶ ይህብ እየ፣ ካብ ሰብ ድፍል የብለይ። ግን ነቲ ደራፋይ ድዩ ወላ ነቲ ኤዲተር ድዩ ወላ ነቲ ካሜራማን ድዩ ገለ ንድኾነ ሞያ ዝፍትን ሰብ ሞር እንድሕር ኣተባቢዕካዮ ገለ እዩ ብድበለፀ ሒዙ ክመፅእ ዝኽእል ምሽ ኣሎ። ደረብሖ ደይብሉ ነገራት እዮም ዝሰርሑ ዘለዉ። ስለዚስ ሕጂ ከም ቢንያም ማለት እዩ ኣነ ይቕበሎ እየ ኩሉ ነገር። ግን ክልተ ነገር ኣሎ። ገሊኡ ንህቡብነት ኢሉ ዝሰርሕ ኣሎ፣ ገሊኡ ካብ ፍቕሪ ዘለዎ ማለት እዩ። ነቲ ፍቕሪ ዘለዎ ናይቲ ጥበብ ያ እንሻላ ብዓቕሚ ክሕግዞ እውን ኣይምጸላእኩን። እሺ። ነቲ ንስለ ሽም ኢሉ ዝሰርሕ ገለ ግን ፍቓደኛ ኣይኮንኩን፣ ንዝኾነ ይኹን ነገር ኣይቅበሎን እዩ ጠቕላላ ማለት እዩ። እኮ፣ ብኸመይ ድየ ከምኡ ኢለ መሲልካ ቢንያም፣ ማለት ጀማሪ ሰብ ተኾይኑ እስኻ እውን ትምሻሎ ትቕበሎ ኢኻ። በርከ ኣነ እውን ኣብ ሙዚቃ ኣፍልጦ የብለይን፣ ግን ክርኢ ከለኹ ደርፊ ጉድለታት ዝበዝሖ ነገራት ኣሎ ማለት እዩ። ያ። እምበር፣ እዞም ጀመርቲ ኣብ ዘለዉ እውን ብጣዕሚ ተስፋ ዘለዎም ሰባት እዮም። ኣይ ሆፕ፣ ሓደ መዓልቲ ከዓ ምስኻ ክሰርሑ ማለት እዩ። ሕራይ ቢንያም፣ ከምዚ ክትዕለን ዝጸናሕካ ብዙሕ ነገር ኢኻ፣ ተመክሮ ኣጥሪኻ ማለት እዩ። ኣብቲ ስራሕካ፣ ዘሸግረካ ወይ ዘጸግመካ ዝነበረ ኣሎ ዶ? ዝዓበየ ጸገም ናይ ኤሌክትሪክ ነይሩ ማለት እዩ። ብደረጃ ሃገር ስለ ዝኾነ ቅቡል እዩ። ዮ። ሕጂ ዝበዝሕ ሰብ ከምዚ እንታይ እዋንካ ሰሪሕካዮ ስራሕ ገለ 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 ይመጸኒ ነይሩ። ግን ኤሌክትሪክ ረኺበ ወይ ገለ ኣይኮንኩን ደበርክቶ ነይረ ማለት እዩ። ኩሉ ስራሕ ርእሱ ዝኸኣለ ጸገም ነይርዎ እዩ። ሕጂ ግን እንታይ ይገብር ነይረ መስለካ ኣብቲ ጸገም ዳርጋ መብዛሕትኡ ዝሰርሖ ዝነበርኩ ስራሕ ብላፕቶፕ እዩ። ከም ስቱድዮ ገለ ኣይነበረን። ምሻሎ ጸገም ናይ ኤሌክትሪክ ነይሩ፣ ፕላስ ፋይናንሻል እውን ነይሩ ምሻሎ። ካልእ ሕጂ ኣብ ሓደ ገዛ ተኻሪኻ ኣብኡ ኮንካ ሰሪሕካ እቲ ደይትመፀሉ ሰዓት ኤሌክትሪክ ኮፍ ኢልካ ካብ ተሕልፎ ገለ በቃ ሓንቲ ላፕቶፕ ነይራትኒ፣ ኮምፒውተር እውን ነይራ፣ ኣይጥቀመላን እየ ንዓ። በታ ላፕቶፕ እየ ዝሰርሖ ነይረ ዝበዝሕ ስራሕ ማለት እዩ። ኩሉ ስራሕ ብላፕቶፕ ተሰሪሑ? እዎ፣ ኩሉ። ኤሌክትሪክ ካብ ዝላ ንኣብነት ኢምፐሪያል ሆቴል ኣላ ተተባሂላ ናብኣ ተኸይድ። ኣብኡ እንድሕር ጀነሬተር ጠፊኣ ናብ ካልእ ተኸይዳ ናብኣ ተኸይድ። ምኽንያቱ ክልተ ሰሙን ገይረ ክውድኣልኩም እየ እንተኢልካዮም ግድን ከተቕርብ ኣለካ፣ ክትውድእ ኣለካ። ስለዚ እቲ ዝጠፍእ ዝነበረ ግዜ ሕሰቦ፣ ብዓይኒ ስራሕ እንተመፂኡ ካልእ ተበርክተሉ ትኽእል ኢኻ። ሕጂ ኣብቲ ኣላ ኤሌክትሪክ ኣብ ዘላቶ ምንያ ኮለል ኮንኩም ነይሩ ማለት እዩ። ናብቲ ዳርጋ ናብቲ ክትብሉ። መወዳእትኡስ ተንቀሳቓሲ ኤዲተር እየ ገለ ተቐይረ። ሕጂ ከምዚ ዝስራሕ ነይሩ ማለት እዩ። ብምሉእስ ብላፕቶፕ እዩ ዝውዳእ ነይሩ። እታ ዘላ ላፕቶፕ ሒዝካ ዓቕሊ ጌርካ ትሰርሕ ማለት እዩ። ሓንቲ ግን ነይራ ማራ ከምዚ ደሸገረትን ነገር ኣብዛ ናይ ናሆም መስተ ማለት እዩ። ኣለና ዶ ትብል እሳ ከም ፍልይቲ ስራሕ ንዓይ ኣበርኪትያ ገለ ዝብላ ማለት እዩ። ምኽንያቱ ገለ ናይ ቪዥዋል ኢፌክት ናይ ግሪን ስክሪን ሽዑ ከምዚ ምሻሎ ሽዓ እታ ቀንዲ መፅያትኒ ነይራ። ንዓ ከዓ በቲ ዘለኒ ክሳራ ተማዊተላ ማለት እዩ። ዓቕሚ ደፍጥሮ። ሕጂ ንዓ ክሰርሕ ከለኹ ክልተ ሰሙን ሙሉእ ኤሌክትሪክ ኣይነበረን፣ ጠቕላላ ኣይነበረን። ናብቲ ተኸይድ ሕጂ ናሆም ምድውለልካ እንታይ ጌርካ ገለ እወ ናሆም ከምዚኣ ኣላ ከምዚ ኣሎ ከምዚ ነዊሕ ወርሕን ገለን ወሲደ መወዳእቱ ግን በቲለ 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 ግን ክውዳእ ኣለዎ። ሙዱ እውን ኣይተርፎን ክሰርሓ ክኢለ ማለት እዩ። ያ ሕጂ ወላ ክሪኣ ከለኹ ገለ ደስ ትብለኒ እያ በቃ። እወ፣ እታ ፊልም እውን ተወዲኣ ከምዚ ትብሎ ዘለኻ ሽግራት ኣሕሊፋ ኣይትመስልን እያ። በርከታ ደርፍሲ ብጣዕሚ ዋላ እቲ ኤዲታሪ ዋላ እቲ ቪዥዋል ኢፌክት ዝበልካዮስ ብጣዕሚ ጽቡቕ እዩ። ደሓን እዩ ማለት ከምዚ ከም ዝበልካ ስለ ዘይዓግበሉ ናተይ ስራሕ ግን ደሓን እዩ። ከምዚ ሰብ ክበካ ከሎ ገለ ጽቡቕ ክኸውን ይኽእል። ንዓይ ግን ስቲል ንዓይ ናተይ ጸገማት እውን ይረኣየኒ እዩ። ሰብ ክሪኦ ዘይክእል ከለልዮ ዘይክእል ሓደ ሓደ መሳርሕተይ ከማይ ኣብ ሞያ ዘሎ ከምዚ ኩሉ ክልተ ዘይኮይኑ እምበር ከምዚ ኣነ ንዓይስ ደስ ኣይብለንን እዩ። ሕጂ ኣብ ሰዓት ዝኽሪኦ ከለኹ ማለት 2016 ነይሩ፣ 18 መፂና ናብ ካልኣይ ዓመት ከይዳ ኣሎ ሕጂ። ሕጂ እሳ እታ ክሊፕ ሞር ተዓብ ነይራ ማለት እዩ ኣብቲ ግዜ እቲ። እቲ ዘይነበረ ኤሌክትሪክ ናብቲ ተኸይድ ናብቲ ተኸይድ ናብቲ ተኸይድ። ሽግር እዩ ነይሩ ናይ ኤሌክትሪክ ነገር ከዓ። እዋ፣ ሕጂ ግን ተወዲኣ ያ ብጣዕሚ ተሓጒሶምላ። ኣብ ክንደይ ወዲእኹም? ኣብ ክንደይ ግዜ ማለት እዩ? ወርሕን ገለን መሲላ። ያ ምሻሎ ሽዑ ኣነ እውን ተሓጒሰላ ሽዑ። ናይ ብሓቂ ብጣዕሚ ጽብቕቲ ስራሕ እያ። ቪዥዋል ኢፌክት ብውሕድ ዓቕሚ ነይሩ ግን ያ ከምዚ እውን ክሰርሕ ትኽእል ኢኻ ገለ ዝብል ርእይቶታት መፂኒ። ንድኾነ ክሰርሕ ተኾይነ ግን ባዕለይ ዘምፅኦ ክሬቲቪቲ ሓደ ሓደ ኣሎ ግን ሞር ግን ሪፈር ይገብር እየ። ቱቶርያል ይርኢ እየ ናይ ደገ፣ ክሊፓት እውን ይርኢ እየ ናይ ደገ፣ ሙቪታት ይርኢ እየ። ሓሳብ ካብኡ ይወስድ። ሓንቲ መንገዲ ሒዘ ከዓ በቲ ምሻሉ ትራይል ኤንድ ኤረር እንዳገበርኩ ገለስ ይፍትን እየ። ሕራይ ቢንያም፣ ከይሓተትክዎ ክተርፍ ደይደልሎ ማለት እዩ። ካብ ሃገርና ምስ ወፀኻ ዝሰራሕካዮ ደርፍታት ኣለዉ። ከምኡ እውን ኣነ ዝሰማዕኽዋ ማለት እዩ፣ ኣብዛ ዓዲ እቱ ምስ በልካ እግርኻ ሓመድ እግርኻ ከይነገፍካ ዝሰራሕካያ ስራሓት ኣላ። ሕጂ እሱ ከመይ እዩ? እወ፣ ንሱዳን ምስ ኣተኹ ማለት እዩ ሰለስተ ስራሕ ሰሪሐ። ናይ ሰመረ ዝበሃል ኣብ ካርቱም ይቕመጥ፣ ግደይ ዝበሃል ኣብ ካርቱም ይቕመጥ፣ ሕጂ ወፂኡ ኣሎ ካብኡ ኣብዚ ኤውሮጳ ዘሎ። ሳልሰይቲ ድማ ስምኦን ዝበሃል ማለት እዩ ኣብ ኖርወይ ዝቕመጥ ሰሪሐ ማለት እዩ። ንስዊዝ ምስ መጻኹ ድማ ናይ ኤፍሬም በረኸት ገንዘብ ትካቦ ትብል ሰሪሐ። ሻሎ ከምዚ ከም ስራሕ ደይኮነስ ከምዚ ንዓይ ኣለኹ መበሊ እየ ድሓስባ። ነዊሕ ከዓ ተፈልየ ነይረ ከባቢ ኦልሞስት 8 ወርሒ ገለ ስለ ዝነበረ ሕጂ ጃስት ከምዚ ኣለኹ ንምባል እዩ እምበር ብሕጂ እቲ ዝበዝሐ ፍርያት ናተይ ማለት እዩ ክኸውን። ሕጂ እቲ ሃዋህው ከ ከመይ ነይሩ? ካብ ናይ ዓድናን ከምዚ ክትዕለል ዝጸናሕካ ብዛዕባ ልቺ፣ ወይ ብላፕቶፕ ኢኻ ትሰርሖ ነርካ ከም ዝበልካኒ ማለት እዩ። ብዙሕ ሳክሪፋይስ ኢኻ ጌርካ። ሕጂ እቲ ሃዋህው ሲ ኣብ ናይ ዓድና ኣብኡ ዝነበረስ እንታይ ብልጫ ኣለዎ? እዋ፣ ኣብዚ ሙሉእ ቀረብ ኣሎ። ተቐሪቡ ጸኒሑ ኩሉ። ተቐሪቡ ጸኒሑ መጽአ ጥራይ እቲ ክስታይ ማለት እዩ። ኤዲት ጥራይ ገይረ። ሕጂ ወላ ሓንቲ ዝሃለኮ ነገር ገለ ኣይነበረን። ግን ድኻመይ ከየውጻኹ ምስቲ ኩሉ ነገራት ገለ ብዛዕባ ነብሰይ ከይሓሰብኩ ገለ ነቲ ሞያ ፎቶ እየ። ወላ ሕጂ እውን ንዓ እዚኣ ገዲፍካ ስራሕ ተትለን ክሰርሕ ኣይምጸላእኩን። ስለዚስ፣ ከምዚ ምሽ ኣሎ ደስ እንዳበለኒ ተቐቢለዮ እቲ ስራሕ ማለት እዩ። ቅርብቲ ብምጽናሓ ኸዓ ንዓይ ማር ደሕጎሰኒ ነገር። ፎኺሳ ማለት እዩ። ያ። ሕራይ ቢንያም፣ እቲ ሕቶታተይ ናብ ምውድኡ ገጹ እዩ። ሕጂ ግን ንዓኻ ዕድል ክበካ ማለት እዩ። ሰብ ዮሃና ወይ ከተመስግኖ ማለት እዩ፣ ንዓኻ ዕድል ክበካ። ከመስግኖም ዝደሊ ብዙሓት እዮም፣ ሓቂ ምዝራብ። ግን ብመጀመርታ ንወለደይ ማለት እዩ፣ ወላዲተይ ሃይማኖት ዘወልዱ፣ ወላዲየይ ከዓ የማነ ቀሺ ኦባጼ ማለት እዩ። የሕዋተይ እውን ንኩሎም ከመስግኖም እደሊ እየ። ኣደይ ብፍላይ ምሻሎ ድኾነ ዘጋጥመኒ ነገር ገለ በቃ ዳርጋ ምሳያ ሞራል ኣይተፈልየንን ኩሉ ነገር ማለት እዩ። ኣቦይ እውን ከምኡ እቲ ክገብረለይ ዝኽእል ገይርለይ፣ እቲ ኣነ ክገብሮ ዝኽእል ከዓ ፈቲነ እየ። ኣብ ናይ ህይወተይ መጺኻ ብዛዕባ የዕሩኽተይ ገለ እንተኾይኑ ድማ ኣነ ካብቲ ሞያ ጀሚረ ክሳብ እዛ ሰዓት እዚኣ ዘለኹ ብጣዕሚ እዮም ፈለጥተይ ብዙሓት። ብዛዕባይ ድሓቱ ድዩ፣ ብዛዕባይ ዝግደሱ ድዩ፣ ገለ ከም ኣዝዮም ብዙሓት እዮም። ስቲል ኣብ መንገዲ ከለኹ እውን ብዙሕ ሰብ በቃ፣ ምሽ፣ ዋላ ብሞያ ዝፈልጠኒ ሰብ ከይተረፈስ ይሓተለይ ነይሩ። ምስ ኣተኹ ኣብቲ ናይ ፌስቡክ ናይ መሰንጀር ክሪኦ ከለኹ ምስ ብጣዕሚ ኣተኻ ማለት እዩ። እዋ፣ ብሰላም ምስ ኣተኹ ማለት ክሪኦ ከለኹ ብጣዕሚ ብዙሕ ጸኒሕኒ መልእኽታት። ቀንዲ ግን ብፍሉይ ከመስግኖም ዝደሊ ዮናስ ሰሎሞን ማለት እዩ፣ ዳንኤል ዳይሬክተር DR፣ ኣብ እስራኤል ዝቕመጥ መብራህቱ፣ እንደገና ሲራክ ዝበሃል ነቦይ ዓርኩስ ወዱ ማለት እዩ። ብጣዕሚ ኣብ ህይወተይ ዓቢ ኣስተዋፅኦ ዝገበሩ ነገራት ማለት እዩ። ንኻልእ እውን የመስግን እየ፣ ከምዚ በዛ ኣጋጣሚ ማለት እዩ ዕድል ረኺበ ከለኹ ሓደ ካብቲ ሓደ ፈልየ ከመስግኖ ዝኽእል ሰብ የለን። ነዚኦም ግን ብፍሉይ ከመስግኖም ይደሊ። ነቲ ሓደ፣ ነቲ ሓደ፣ ነቲ ሓደ እንድሕር ጠቒሰልካ ግን ካልእ ሰብ እውን ዘይተጠቕሰ ክተርፍ ይኽእል እዩ። እዚኦም ግን እዞም ኣርባዕተ ዝጠቐስኩልካ ክርስዖም ዘይክእል ሰባት እዮም ኣብ ኩሉ ነገር ማለት እዩ። በቲ ይኹን በቲ በቃ ካብዚ ንላዕሊ ንኩልኻ ብሓባር ግን ንኩላትኩም ግን ንኩሎም ነቶም ንዓይ ዝሓተለይ ድዩ ወላ ዝግደሰለይ ሰብ፣ እንደ ክገልጾ ኣይክእልን ብሓፈሻ ጃስት ምሻሎ ግን እታ መልእኽቲ ግን ብሓባር ከመሓላልፋ ይደሊ። ንኩሉ ብሓፈሻ ምሻሎ ከምዚ እንታይ እሞ ክብለካ እየ? ቃላት ይሓፅረኒ ሓቂ ዘረባ። ንከምዚ ሓደ ሰብ ንከምዚ ሓደ ሰብ ንዓኹም ኣባላት ካናሪ ቲቪ ማለት እዩ። የቐንየልና። ገንዘብ ከይሰዓቡ። ሕራይ ክቡራት ተዓዘብትና፣ ሕቶታተይ እዚአን እየን ዝመስላ ነይረን። ማለት ቢንያም ከምዚ እትርእይዎ ዘለኹም ብዙሕ ዝንበብ ብዙሕ ብዙሕ እዩ ዘለዎ። ኣነ ግን ካብ ባሕሪ ብጭልፋ ሓቲተዮ ማለት እዩ። ኣይ ሆፕ ካልእ መዓልቲ ብከምዚ ኣጋጣሚ ክንራኸብ ተስፋ ገብር። ሕራይ ቢንያም ብጣዕሚ እየ ደመስግነካ። የቐንየለይ። Thank you.